ክቡራት ተኸታተልትና፣ ከመይ ትቕንዩ? ፋና ሪና ከም ልሙድ ሎሚ እውን እንሆ ጀሚሩ። ንትህቡና ርእይቶታት ንጥቀመሉ ከም ዘለና ክሕብረኩም እፈቱ። ናይ ሎሚ መዓልቲ ኣርእስትና ንወለፍ እባ ዝብል ኮይኑ፣ ናብቲ ትሕዝቶ ብዝያዳ ከብርሃልና ኸኣ ብናይብ ክጅምር እየ። ናይብ ሓውና፣ እንታይ ኢኻ ጀሚርካ ዘለኻ? ክቡራትን ክቡራንን፣ ከመይ ትቕንዩ? ሎሚ ብሓድሽ ኣርእስቲ መጺእናኩም ኣለና። ከምዚ ሚካኤል ማዕሾ ድሮማ ክገልጸልኩም ዝጸንሐ ብዛዕባ ወልፊ ኢና ክንዛረብ። ኣቐዲመ ግን ማስክ ገይረ ከም ዝጸናሕኩ ርኢኹም ኣለኹም። ኮሮና ኣብ ሙሉእ ዓለም ከቢድ ሽግራት እናምጽአ ህዝብታት ኣብ ዝተፈላለየ ማሕበራዊ ቀውሲ እትይዎም ስለ ዘሎ፣ ኣብ ዘለናዮ ንኮሮና ንምክልኻል ዝወፁ ሕግታት እናተኸተልና ግቡእ ኣካይዳ ክንከይድ ህይወትና ካብ ሽግራት ናይዚ ዘሎ እዋን ከነድሕና መልእኽትና ሂብና። ሎሚ ንወለፍ እባ ብዝብል ኣርእስቲ ብዛዕባ ወልፊ ክንዛረብ ኢና። ኣብዚ ሎሚ ነልዕሎ ኣርእስቲ ንእንታይነት ወልፊ፣ ጠንቅታት ወልፊ፣ ዓይነታት ወልፊ፣ ሳዕቤናት ወልፊ፣ እንካን ሃባን እናተባሃልና ብሕቶን መልስን መልክዕ ዘተ ክንገብር ኢና። ስለዚ ንመጀመሪ ዝኣክል እዘን ሕቶታት እዚኦም ናባኹም ከቕርበልኩም። ወልፊ ኣለኩም ዶ? ወልፍኹም ቀመማዊ ድዩ ጠባያዊ ወልፊ? ቀመማዊ ወይ ጠባያዊ ወልፊ ተባሂሉ ስለ ዝከፋፈል እዩ። ወልፊ ዘይብሉ ሰብስ ይህሉ ዶ? ወልፍኹም ሃናፂ ድዩ ዕናዊ? ወልፍኹም ክትቆፃፀሩ ትደልዩ ዶ? ወልፊ ግን እንታይ እዩ? ስለዚ ናብቲ ሓፈሻዊ መግለፂ ንእንታይነት ናይ ወልፊ ክሓልፍ እየ። ወልፊ እንታይ እዩ ተባሂሉ ሓደ ሕቶ እንተ ደኣ ቀሪቡ ሚካኤል፣ ወልፊ ንሓደ ባእታ ወይ ንሓደ ነገር፣ ቀመማዊ ነገር ክኸውን ይኽእል እዩ ወይ እውን ጠባያዊ ነገር ከተቋርፆ ዘይምኽኣል፣ ብዘይ ንሱ፣ ብዘይቲ ልምድቲ ክትነብር ዘይምኽኣል፣ ካብኡ ክትናገፍ ዘይምኽኣል እዩ። ስለዚ ዋላ ኣእምራውን ኣካላውን ጉድኣት ይሃልዎ ንሓደ ነገር ሒዝካዮ ክትቅፅል ምፍቃድ ወይ ብኡ ተፀሊኻ ካብኡ ዘይምልቓቕ ሓደ ሰብ ወልፊ ኣለዎ ክንብል ንኽእል ኢና። ምናልባሽ ብዙሓት ፍሉጣት ናይ ወልፊ ዓይነታት ኣለዉ። ኣብቲ ዓይነታት ናይ ወልፊ መፂኻ ተብርሃልና ትኸውን። እንተኾነ ግን ብዙሓት ባእታታት ናይ ወልፊ ከም ዘለዉ ምፍላጦም ኣገደሲ እዩ። ስለዚ ወልፊ ንሓደ ነገር ብኽቱር ምድላይ፣ ብዘይ ብኡ ኸዓ ክትነብር ዘይምኽኣል ማለት እዩ። በዚ ሕፅር ዝበለ መግለፂ ንእንታይነት ናይ ወልፊ ክንህብ ንኽእል ኢና። ሚካኤል ንዓይነታት ወልፊ እንታይ ምዃኑ ዝያዳ ተወሳኺ መብርሂ ክበልና እዩ። ሕጂ ናይ ምግዛእ ማ ንቕፅሎ? ጀነራሊ ፀገም። ኦኬ፣ ሕጂ እንታይ ይመስለካ? ዓይነታት ወልፊ ዝበሃል ብዙሕ እዩ። በቲ ንዓይ ዘለኒ ክልተ ወልፍታት ዶ ክጅምር? ኦኬ፣ ሕጂ ዓይነታት ወልፊ ዝበሃል፣ ገለ ሰብ ናይ ምንባብ ወልፊ ዘለዎ ሰብ ኣሎ። ተዘየንቢቡ ዝኾነ ዝጎደሎ ኮይኑ ዝስምዖ ኣሎ። ቡን ወልፍታት ኣሎ። መስተ ሓፈሻዊ ማለት እዩ፣ ኣብ ዝስተ ነገራት ወይ ከዓ ነዞም ብልምዲ ተደጋጋሚ ምስ ሰትዮም እቲ ናትካ ሃርሞኒ ናብ ካልእ ብምቕያር ዝቆፃፀረካ ዓይነት ማለት እዩ። ወልፍታት ናይ ኢንተርነት እውን ኣሎ። ናይዚ ማሕበራዊ ሚድያ እኮ ዳርጋ ኩሉ ሰብ ውሉፍ እዩ ተበልና ሕጂ ምግናን ኣይኮነን። ማሕበራዊ ሚድያ ብፍላይ ኣብ ፌስቡክ ዘሎ ሰብ ብዙሕ ሰብ ተኣሲሩ ኢኻ ትሪኦ፣ መልክዑ ብዝሓለፈ ተፀሚዱ። ተፀሚዱ። ካልእ ዓይነታት ወልፊ፣ ሴክሽዋል እውን ኣሎ። እዚ ብዛዕባ ሓደ ሰብ ናይ ፆታዊ ርክብ ናይ ፆታዊ ርክብ ወልፊ ማለት እዩ። ብኻልእ፣ ካልእ ተወሰኽቲ ወልፍታት ከም በዓል ጌም ኣሎ። ጌም ንባዕሉ ኦልሬዲ ኣብቲ ቴክኖሎጂ ስለ ዘእተኹ ዓንቶ፣ ካብ ጌም ወፃኢ፣ ካልእ ዋላ ናይ ቁይቅ ወልፊ ዘለዎ ሰብ እውን ኣሎ። ተዘይተቋይቁ ኣፉ በላዕላ ኣለኒ ኢሉ ልክዕ ሰብ እውን ኣሎ። ሕጂ ወልፊ ኣዝዩ ብዙሕ ዓይነታት ወልፊ ማለያ የብሉን። በብዓይነቱ እዩ ከከም ዘያ። ይዝከረኒ ተምሃራይ ሳልሳይ ክፍሊ ከለኹ፣ መሪር ሚንታ ኣብ ዕረፍቲ ኸድካ ገዚእኻ ናይ ምብላዕ ይጅምር እሞ ወልፊ እዩ ዝሕዘን። ኣብ መጨረሻ ዳሓር እየ እታ ካብቲ ቤት ትምህርቲ እታ ናይ ሻሂ ተፍልሕ ሰበይቲ ትባረር እሞ ብድሕሪ እየ ወልፊ ከም ዘለኒ ፈሊጠ። እንዴ ከመይ ገይሩ ኣነ መሪር ሚንታ ይውለፍ ኢለ ሽዑ ተገሪመ። ዳርጋ ከምዚ ምስ በላዕኽዋ ስሕብ ከብሎ ከለኹ ምር ዝበለ ነገር ስለ ዝኾነ ዝዝክረኒ ከምዚ ዘን ክስታይ ናብ ውሽጢ ይኣቱ እሞ ዝኾነ ስምዒት ፈጥረለ። ሕጂ ብኡ በቃ ንዓ ዘይበልዐ በቃ ኣብ ድሕሪ ዕረፍቲ ዘሎ ትምህርቲ ሲ ዳርጋ ይቕነስ፣ ይቕነስ ዳርጋ እዚ ዓይነት ነይሩ ማለት እዩ። ሕጂ ወልፍታት ንምንታይ እየ ምስለካ እዚኣ? ዘይትግምቶም ነገራት እውን ወልፊ ክሕዘካ ይኽእል እዩ። ናይ ቢላሮ ወልፊ ዘለዎም ሰባት ኣለዉ፣ ናይ ቁማር ወልፊ ዘለዎም ሰባት ኣለዉ፣ ዋላ ናይ ገለ እውን ብሃገር ወልፊ ዘለዎም ሰባት ኣለዉ። እወ፣ ምናልባሽ ተወሳኺ ናይ ስራሕ ወልፊ ኣሎ፣ ናይ ስፖርት ወልፊ ኣሎ፣ ቴሌቪዥን ናይ ምርኣይ ወልፊ ኣሎ። ምሕሳው ወልፊ ዝኾኖም ሰባት ኣለዉ። ምስራቕ፣ ከምኡ እውን ምሕማይ ወልፊ ዝኾኖም ኣለዉ። ቀንዲ ከማን እዛ ምሕማይ ዝበልካዮ ሲ ኣዝዩ ኣዝዩ ዳርጋ ስቕ ዋላ ተዓገስቲ ከምዚ ትኸይድ ኣለኻ ኢልካዮ፣ እወ ፈልጣ እንደ ግን ክቋፀር ኣይክእልን እየ ዝብለካ ሰብ እውን ኣሎ። ብዘለዓሉ ኣርእስቲ ሰብ እንዳእተወ ዝኸይድ ሰብ ኣሎ። ወልፊ ድማ ኣብ ዝተፈላለየ ግዜያት ዝተፈላለየ ትርጉም እናተዋህቦ ከም መርገም፣ ከም ሕማም፣ ናይ ኣእምሮኣዊ ምቅያር ውፅኢት፣ ናይ ማሕበራዊ ወይ እውን ማሕበረ ባህላዊ ትምህርቲ ውፅኢት ሰባት ይመሃርዎ እዮም ተባሂሉ ኣብ ዝተፈላለየ ግዜ ዝተፈላለየ ትርጉማት እናተዋህቦ መፂኡ እዩ። ስለዚ ወልፊ መርገም ኣይኮነን። ወልፊ ብሕማም ደረጃ ዝረኣየሉ መድረኽ ኣሎ። ወልፊ ውፅኢት ባህላውን ማሕበራውን ልምድታት ወይ ትምህርታት ምዃኑ ክንግንዘብ ንኽእል ኢና። ምኽንያቱ ንሓደ ሰብ ብኸመይ ጀሚርካዮ እንተልካዮ፣ ዓርከይ ጸሊኒ፣ ከምዚ ክግበር ርኤ ኣብ ቴሌቪዥን ዝኾነ ይነግረካ እዩ። ስለዚ እቲ ማሕበራዊ ምውሳእና ክወልዶ ከም ዝኽእል እውን ከም ተወሳኺ ክንፈልጦ ጽቡቕ እዩ። ምልክታት ወልፊ ከመይ ይመስለካ? ብኸመይ ምልክታት ዘርእዩ ዝበዝሕ፣ እቶም ሰብ ሞያ ምናልባት ብምርኣይ እውን ክፈልጥዎ ይኽእሉ እዮም። ኣብ ዓይንኻ ዝረኣዩ ነገራት ንኣብነት ዓይንኻ ናይ ምቕያሕ፣ ሰራውርካ ናይ ምግታር፣ ምንባሃቕ ገለ ዝኣመሰሉ ነገር ክኾኑ እዮም። ቀንዲ ግን እቶም ምልክታት ብምንታይ ኢኻ ትፈልጦ መስለካ? እቲ ሰብ ኣብቲ ዝሰርሖ ዘሎ ኣተኩሮ ገይሩ ኣይሰርሕን እዩ። እታ ትደልዮ ነገር ከምኡ ጥራይ ናብኡ ከም ዝኸይድ። እዞም ናይ ወልፍታት ናይዞም ናይ ዕፀ ፋርስ በሎ ናይ ዝተፈላለዩ ከም በዓል ሽጋራ ዝኣመሰሉ ከበድቲ ወልፍታት ስለ ዝኾኑ እሶም ክሳብ ኣብ ጎነፅ ወሲዶም ነቲ ነገር ናይ ምግዛእ እውን ትርኢ ኢኻ። ብድሕሪኡ ወልፎም ምስ ወድኡ ይቕሬታ ዝሓቱ ሰባት እውን ኣለዉ፣ ወይ ሒዞምዋ ዝሃድሙ ሰባት እውን ኣለዉ። እዚ ሕጂ ኣዝዩ ከቢድ ወልፊ ከም ዘለዎ ዘርኢ ምልክታት እዩ። ወይ ከዓኒ እቲ ናትካ ኣተኩሮ ናይ ምስራሕ ተኽእሎኻ ኣዝዩ ይደክም፣ ኣይነቓቓሕን፣ ድኽመት የርኢ ማለት እዩ። ወይ ከዓኒ ካብቲ ክትገብሮ ዝኽእል ነገር ይጎድል ኣሎ። እንታይ ይመስለካ ተዘይተጋጌ፣ ምናልባት እቲ ትሰትዮ ነገር ነቲ ኣብ ውሽጥኻ ዘሎ ሓይሊ ሓፍ የብሎ መስለኒ። ሽዑ ንሱ ክጎድል ከሎ ጎደሎ ኮይኑ ስለ ዝመፅእ ናይ ምስልቻው ወይ ከዓ ናይ እንታይ ዝበሃል የምፅእ ማለት እዩ። ናይ ምንፅርፃር፣ ገለ ሰባት ናይ ምጉናፅ፣ ምስ ሰባት ደይ ምስማዕ ባህሪ እውን የርእዮም። እቲ ዝኸፍአ እዞም ተጓዳእቲ ወልፍታት ኢልና ንጠቕሶም ኣለዉ። ከም በዓል ድራግ ክኸውን ይኽእል፣ ሽጋራ፣ መስተ፣ ገለ ዝተፈላለዩ። ናይ መስተ ሕጂ ኣዝዩ ብዘይ ኣረቂ ዘይከዱ ኣቦታት ርኢኻ ትኸውን ወይ መንእሰያት ኣረቂ ተዘይሰትዮም ሲ ኣካላቶም ማሕበሮም ንባዕሉ ዝኣቢ ገለ። እንደገና እቲ ወልፍታት ኣብ ገጽካ ንባዕሉ ኣብ መልክዕካ ብዙሕ ጸገማት የደምጽእ። ሓደ ሰብ ርኢ ኣቢልካዮ እንታይ እዩ ድሰቲ ድመስል ዝብል ሰብ ግምት ዝህበካ ሰብ ኣሎ። እዚ ሕጂ እቲ ወልፊ ናቱ ናይ ባዕሉ ዋላ እቲ ኣካላዊ ቋንቋኻ ናይ ምቕያር ባህሪ ኣለዎ። ኣካላትካ ናይ ምእሳር፣ ገጽካ ናይ ምእራግ፣ ገለ ኣስናንካ ናይ ምብልሻው ብዙሕ ነገራት ኣሎ። ሕጂ እቲ ኣብ ውሽጥኻ ክስማዓካ ዝኽእል ምልክታት እንድሕር ንዛረብ ተኮይና ግን፣ ኩሉ ግዜ ይስልችወካ፣ ድኻም ስማዓካ፣ ከምዚ ዘይርጉእ ነገር ትኸውን፣ እንታይ ከም ዝኸውን ዘለካ ኣይትፈልጥን ኢኻ፣ ሕውስውስ ዝብለካ ነገራት ማለት እዩ። ስራሕ ኣይተድምዕን፣ እንደገና ምስ ሰባት ክትዘራረብ ኣይትደልን፣ ዓቕሚ ትስእን፣ ገለ ከምኡታት ብዙሕ ክኸውን ይኽእል። ናብ ሓደ ነገር ወይ ከዓ ኪድ ናይ ምባል ውሽጥኻ ኪድ ግዛእ ኣምፅእ ስተ ገለ ገለ ዝብል ነገራት ይህውኸካ። ምክንያቱ ትደልዮ ኢኻ ዘለኻ፣ ነቲ ድልየትካ እዩ ካብቲ ቁፅፅርካ ወፃኢ ዝገብሮ ዘሎ ማለት እዩ። እዚታት ኮይኑ ስማዓኒ እቲ ከም ተወሳኺ እውን ኣብ ገለ ሰባት ዝረአ ንማሕበራዊ ዝምድናታት ምንጻግ፣ ሰብ ምጽላእ፣ ንሓደ ጎዳእቲ ንዝኾኑ ምንቅስቃሳትን ተግባራትን ዘይምፍራሕ፣ ክብርታት ናይ ሕብረተሰብ ምንዓቕ፣ እንታይ ገደሰኒ ምባል፣ ከምኡ ዓይነት ምልክታት እውን ክረአ ይኽእል እዩ። እዚ ግን እቲ ጠንቁ እንታይ ይኸውን ኢልና እንተርኢና፣ ኣብ ገለገለ ናይ ኣእምራዊ ምምዝባል ክኸውን ይኽእል እዩ፣ ብዝተፈላለየ መንገዲ ዝመፀ። ሓደ ካብቲ ዓበይቲ ሽግራት ግን ጸቕጢ መዘና እዩ። ብመዛኑ ዝመጽእ ጸቕጢ ነዚ ሽግር እዚ ከም ዝፈጥሮ ብዙሓት መጽናዕትታት የረጋግጹ። ንኣብነት ካብቶም ጸለውቲ ዝበሃሉ ንማሕበራዊ ዝምድናታትካ ዝጸልዉ መጻሕፍቲ፣ ቤት ትምህርቲ፣ ወለዲ፣ ስድራ፣ መዛኑ ከዓ ክንርኢ ንኽእል ኢና። ሎሚ ኣብዚ ህልው እዋን ዘሎ መዘና ኣዝዩ ጸላዊ ልዕሊ ካልኦት ናይ ቴሌቪዥን፣ ናይ ማሕበራዊ ምውሳኣት፣ ናይ ወለዲ ጸለውቲ ዝኾኑ ዘለዉ መዛኑ እዮም ማለት እዩ። ስለዚ ጸቕጢ መዘና ሓደ እዩ። ዋሕዲ ስድራ ቤታዊ ክትትል ከዓ ስድራ ቤታት ካብ ደቆም ርሕቕ ናይ ምባል ብስራሕ ብዝተፈላለየ ምኽንያት ካብኦም እንተርሒቖም፣ ኣብ ገለገለ እዋን እውን ብደም ኣቢሉ ዝሓልፍ፣ ኣብቲ ደም ናይ ወለዲ ዝነበረ ናይ ተወልዳዊ ተወርሶ ክህሉ ከም ዝኽእል ዝነግሩ መጽናዕትታት እውን የረጋግጽዎ እዮም። ስለዚ ብፍላይ ነቶም ሕጂ እቲ ንወለፍ እባ ኢልና ከም ኣርእስቲ ነልዕሎ ዘለና፣ ነቶም ክንቆጻጸሮም እንኽእል ነገር ከመይ ጌርና ክንቆጻጸሮም ኣለና ዝብል ዕላማ ዘበገሶ መደብ እዩ እዚ ነካይዶ ዘለና መደብ። ጸቕጢ መዘና እንተ ደኣ ሓደ ካብቶም ዓበይቲ ጠንቅታት ናይ መበገሲ ወልፊ ኮይኑ፣ ከመይ ጌርና ነጉድሎ ክንሓስበሉ ይግባእ። ዋሕዲ ስድራ ቤታዊ ምክትታል እንተለውን ስድራ ቤታት ዝግባእ ክትትል ክገብራ፣ ሕክምና ዘድልዮ እንተ ደኣ ኮይኑ ድማ ግቡእ ሕክምናዊ መስርሕ ክካየድ ከም ዘለዎ ንኣምን። ሕጂ እዚ ኢልና ኣብቲ ሳዕቤናት ናይ ወልፊ እንተ ንመጽእ፣ ሓደ ዝተወለፈ ሰብ እንታይ ሳዕቤናት እዩ ዘለዎ? ምልክታት ርኢና ኣለና። ምናልባት እሱ ምስቲ ሳዕቤናት ክተኣሳሰር ይኽእል እዩ። እንታይ ሳዕቤናት እዩ ዝረኣዮ ሓደ ውሉፍ ዝበሃል ሰብ ኣብ ነብሱ ዝስዕብ ሳዕቤን እንታይ ኢልና ክንገልጾ ንኽእል? ትብለና እንተለካ ንሰምዕ እሞ ናብ ቀጻሊ ነጥብታት ናይ ወልፊ ክንሰግር። ኦኬ። ሳዕቤኑ ኣዝዩ ብዙሕ እዩ። ገለ ሳዕቤን ንኣብነት ካብቲ ክትከሎ ትኽእል ሓደ ግዜ ከቋጻጽ የዳኽመልካ፣ የጓድለልካ። ብኻልኣይ ደረጃ ከኣ ኢኮኖሚ ናትካ ማለት እዩ። ንኣብነት ኣብ ድራግ ወይ ኣብዚ ሓሽሽ ንብሎ ብተለምዶ ኣብኡ ዝተዋፈረ ሰብ ንዕኡ ንኸምጽእ ብዙሕ ገንዘብ ኣዝዩ ኣብ ህይወቱ ሲ ክልውጦ ዝኽእል ዓይነት ቁጠባዊ ነገር ዝዕኑ ዘሎ ማለት እዩ። ኣብቲ ኣካላዊ ከኣኒ ንኣብነት ብሽጋራ ልዕሊ 27 ዝኣኽሉ ካንሰራት ኣለዉ። 27 ዝኣክል ካንሰራት እንድሕር ኣብ ነብስኻ ትዕድሞም እንተለኻ፣ እዚ ንባዕሉ ሓደ ዓብዪ ሳዕቤን እዩ። እዚ ክትቆጻጸሮ ትኽእለሉ ምኽንያት ኣብ ክንዲ ክትሓምም ከኣ ክትቆጻጸሮ ቀሊል ኮይኑ ይስምዓኒ። ምኽንያቱ ኩሉ ግዜ ኣብ ርእስና ይስራሕ። እቲ ወልፊ ምስርሑ ኣብ ርእስና እዩ ተሰሪሑ፣ እቲ ወልፊ ምክልኻሉ ከኣ ኣብ ርእስና እዩ ተሰሪሑ። ብዙሓት ኣለዉ ተባዕ ተቢዖም ወልፎም ዝተቆጻጸሩ ብኩሉ ነገር ማለት እዩ። በቲ ኩሎም ዘልዓልናዮም ኣርእስቲ ብኩሉ ክትውለፎም ትኽእል ሳዕቤን ዘይብሎም ነገራት ከኣ ጠቒስና ነርና ኢና። ንኣብነት ምንባብ ተተወሊፍካ ንጠቕምኻ እዩ። ወይ ከኣ ሓደ ፍቕሪ እውን ክትውለፍ ትኽእል ኢኻ። ሓቂ ንሓንቲ ጓል ናይ ምርኣይ ባህጊ ክህልወካ ይኽእል። ንጎ ንጎ ከድካ ናይ ምርኣይ እንድሕር ወልፊ ተሒዝካ ከድካ ክትሪኣ ምናልባት ልብኻ ይህነጽ ይኸውን። እዞም ጎዳእቲ ንብሎም ዘለና ከምዚ ድብለካ ዘለኹ ግን ግዜኻ፣ ገንዘብካ፣ ጥዕናኻ፣ እንደገና እቲ ናትካ ኣእምራዊ ሽግራት ተምጻልካ ሳዕቤን እውን ኣሎ። ኣብ መጨረሻ እንዳደኸመ እዩ ዝኸይድ ኩሉ ግዜ ናይ ወልፍታት። ገለ ጸሓፍቲ ግን ክትንክፈልካ ዝደሊ ዝተወሰኑ ዘይጓድኡ ግን ንሓንጎል ዘነቓቕሑ ፋንታዚ ዝገብሩኻ ወልፍታት ኣለዉ። እዚኦም ዝጥቀሙ ኣርቲስት ኣለዉ፣ እዞም ስነ ጥበባውያን። ንኣብነት? ብፍላይ ቀባእትን ደረስትን ዝበዝሕ ግዜ። እዚኦም እንታይ ይመስለካ? እንታይ ዓይነታት ይወስዱ ኾኑ ካብቶም ኦኬ፣ ንኣብነት ኣብ ኣፍሪቃ ዳርጋ ልሙድ ዝኸውን ኣብ በዓል ጅቡቲ፣ በል ኢትዮጵያ፣ ገለ ኬንያ፣ ገለ ጫት ናይ ምውሳድ ኣብ ኤርትራ ኩሉ ዳርጋ ክልኩል እዩ፣ ውሑድ ይረአ ኸውን እምበር ክልኩል እዩ። ጫት ናይ ምውሳድ ክስታይ ኣለዎ። እዚኦም እንታይ ይመስለካ? ንግዜኡ ግን ዝበዝሑ ግዜ ይቋጻጸርዎ እዮም ንሶም። እቶም ዝቋጻጸርዎ ኣለዉ። ንግዜኡ ጥራይ ነቲ ስራሕ ኢሎም ዝገብርዎ እዩ። እዚ ግን ብሰብ ሞያ ሕክምና ግን ተመራጺ ከም ዘይኮነ፣ ምኽንያቱ ከእትወካ ከጥሕለካ ይኽእል እዩ። ምስ ኣተኻ ሓንሳብ ከኣ ናቱ ግዙእ ክትከውን ትኽእል ኢኻ ማለት እዩ። ሕጂ ብኣፍልጦ ስለ ዝወስድዎ ሓንሳብ ስራሖም ምስ ወደኡ ግን ገድፍዎ እዮም። ዳርጋ እዚ ባዕለይ ብዘጽናዕክዎ መንገዲ እውን ከምኡታት ዝበሉ ሰባት ነይሮም። ሕጂ እንታይ እዩ ከኸትለካ ዝኽእል? ሓደ ኣብዚኣ ግን ኣእምሮ ሕጂ እዚ ዘይንቡር ነገር ወሲድና ኢና። ነቲ ንቡር ኣእምራዊ መስርሕ ናይ ምንቕቓሕ ሴርና ካልእ ተወሳኺ ባእታ ወሲድና ኢና ነነቓቕሖ ዘለና። ልክዕ ከምዚ ዶፒንግ ዝወስድዎ ናይ ስፖርት ማለት እዩ። ሓይሊ ንክወስዱ ምሽ ወስድዮም፣ እዚኦም ከዓ ኣእምሮኦም ሞር ክሰርሕ፣ ካብቲ ዘለዎ ፈጠራዊ ነገር ንክፈጥር ከነቓቕሑ። ምክንያቱ ኩሉ ነገር ጸገም ተለካ፣ ንኣብነት ኣነ ምስ ካልኦት ሰባት ተጋራጨው ኢለ ሳ ምስ ወሰድኩ፣ ምርቃና ዝበሃል እውን ኣሎ ብድሕሪኡ። ከምዚ ምምርቃን ዝበሃል እውን ኣሎ። እሱ እውን ካልእ ሳዕቤን ኣሎ። መይሱ ካልእ ዘኸተለልካ። ድሕሪኡ ንዕኡ ምስ በላዕካዮ እንደገና ምርቃና ዝበሃል ነገር ስለ ዝሓተካ ሳዕቤኑ እሱ እዩ። ሕጂ ተኺልካ ብዘለካ ናይ ተፈጥሮኣዊ ጻዕሪ ከተማዕብሎ ክትክእል ኣለካ። ኣምላኽ ሲ ሓንጎልና ከም ዝምዕብል፣ ከም ዝፈላሰፍ፣ ልክዕ ከም ሓደ መግቢ እንዳሃብካዮ፣ ፍልጠት እንዳሃብካዮ፣ እንድሕር እንዳተመኮርካ፣ ኣነ ሓበሬታ እንዳኣከብኩ ብዝኸድኩሉ ደረጃ ሓንጎለይ እንዳማዕበለ እንዳማዕበለ እዩ ዝኸይድ። ናይ ኣእምሮና ነገር ሲ ደው ኣይብልን። ኣዝዩ ክሳዕ መጨረሻ እንዳማዕበለ እዩ ዝኸይድ። ኣካላትና እዩ ቁሩብ እንዳደኸመ እንዳደኸመ ዝኸይድ፣ ሓንጎልና ግን እንዳሰፍሐ እዩ ዝኸይድ። ሕጂ ምስ ከምኡ ኣብ ክንዲ ንዕኡ ምጥቃም፣ ዝተኻእለ መጠን፣ እንታይ ዝበሃል ምጥቃም ጽቡቕ እዩ። ናትካ ናይ ምምዕባል ወይ ከዓ ንኸመይ ጌርካ ሓንጎልካ ተነቓቕሖ፣ ንኣብነት ወክ ብምግባር፣ ንፋስ ብምውሳድ፣ ገለ ሓንሳብ ዕረፍቲ ብምውሳድ፣ ገለ ዘነቓቕሑ ውዑይ ነገራት ብምውሳድ፣ ገለ ጌርካ ነቲ ዝነበረካ ሓይሊ ክትመልሶ ትኽእል፣ ነብስኻ ምሕጻብ፣ ዝተፈላለየ ነገር ክኸውን ይኽእል እዩ። ሕጂ ዝዓበየ ጸገም ዝኸውን ዘሎ ግን፣ ኣብ ሳዕቤናት እዚ ናይ ሞባይል እዩ። ሞባይል ዳርጋ ሰብ ዋላ ኣረ ሎምስ ኣብ ጸሎት ከማን ተጀሚሩ እዩ። ጸሎት እንዳገበራ ኣብ መሬት እንዳሰገዳስ ሞባይል ይሪኣ ከምዚ ኢለን ገለ ማለት እዩ። እዚ ኣብ ቤተክርስትያን ዝረኣኽዎ እዩ። ሕጂ እንታይ እየ ክብለካ ደልየ፣ እዚ ማሕበራዊ ጉዳያት ኣዝዩ ከምዚ ገይሩ ይኣስር ስለ ዘሎ ዝዓበየ እዩ፣ ዝዓበየ ጸገም እዩ ኮይኑ ዘሎ። ሰብ ክድውል ምስ ሓሰበ ናብ ፌስቡክ ኣቱ፣ ገለ ክገብር ምስ ሓሰበ ከይተረድኦ እዩ ዝኣቱ ዘሎ። ዝተፈላለዩ ቲክቶክ በሎ ገለ በሎ ብዙሕ ነገር። 3 4 ሰዓት ከየቋረጹ ዝጥቀሙ ሰባት ሪኤ ኣለኹ። 4 ሰዓት ሙሉእ ኣብ ሞባይል ክትጥቀም ክትክእል ማለት ሓደ እቶም እቲ ብርሃን ናቱ ጨረርታ ጸገም ኣለዎ። ዓይንኻ ብጣዕሚ ንዓይኒ እቶም ተመራመርቲ ዝብልዎስ ኣዝዩ ጎዳኢ እንድሕር ተሪእኻዮ ማለት እዩ። እንደገና ጨረርታ ንባዕሉ ነብስኻ ኣብ ኢድካ ምህላው ናቱ እቲ ጨረርታ ከዓ ናቱ ሓይሊ ከዓ ኣለዎ፣ ካልእ ሳዕቤን ኣለዎ። እዚታት ኣዝዩ ኣሰካፊ ኮይኑ ዘሎ እዩ። ንሞባይል ንኣብነት ሳዕቤንካ ንምጉዳል 2 ሰዓት ጥራይ ብምጥቃም ኮንትሮል ክትገብሮ ትኽእል ኢኻ። 2 ሰዓት ክጥቀም እየ መዓልቲ ኢልካ ትሕዞ። እተን 2 ሰዓት ተንብበለን ዲኻ ትሰርሓለን ዲኻ ገለ ንዓኻ ብዝምልከት ደረጃ ማለት እዩ። 2 ሰዓት ንባዕሉ ትደክም ኢኻ ዘለኻ። ኣየናይ ከም ትመርጽን እንታይ ክትርኢ ከም ዘለካን ባዕሉ እዩ ድሕዘካ። እቲ ኣሰራርሓ ናይ ሶሻል ሚድያ ከምኡ ኮይኑ ኣሎ። ሒዝካ ከይድ ናበይ ከም ዝወስደካ ኣይትፈልጥን። ሓንጎልካ ቆጻጸረካ፣ ዓይንኻ ቆጻጸረካ፣ ግዜኻ ቆጻጸረካ፣ ኩሉ ብዙሕ ነገር ካብ ክሳራ እትወካ። ምስ ዛስ ዋይ እዞም ማሕበራዊ ርክባትና ዘቋርጹ ዘለዉ ከምኡ እዮም። ሓደ ሰብ ክትረኽቦ ኣይትኽእልን፣ ከተዕልሎ ኣይትኽእልን። ምክንያቱ እሱር እዩ ዘሎ ኣብቲ ማሕበራዊ ሚድያ ተኣሲሩ እዩ ዘሎ። ብምንታይ ኢኻ ክትረኽቦ ትኽእል? ክትረኽቦ ኣይትኽእልን ኢኻ ማለት። ድበዝሕ ሕጂ፣ ሽግር ኮይኑ ዘሎ እዚ ካብ ማሕበራዊ ጉዳያት ትንጸል፣ ካብ ኣሕዋትካ ካብ ቤተሰብካ ትንጸል፣ ኣብኡ ትውዕል ትኾንካ ኣሕዋትካ ዝማድካ ኮይኑ ዘሎ እቲ ማሕበራዊ መራኸቢ እዩ። ስድራ ቤትካ ትረስዕ። ስድራ ቤትካ ምስ ረሳዕካ ከዓኒ እቲ ጸገማት፣ እቲ ማሕበራዊ፣ እንታይ እሞ፣ ማሕበራዊ ጸጋታት ዝነበረ እንዳጎደለካ ምስ ኮደ ናይ ባዕልኻ ከምዚ ሓደ ፍሉይ ጽሉል ዝኾነ ዓለም እንዳመስረትካ እንዳመስረትካ ትኸይድ፣ ናብ ካልእ ዓይነት ሰብ ትኸይድ። ገዛኻ ኩሉ ግዜ ምስ ተባናጨረ፣ ህይወትካ ስሩዕ ኣይኮነን፣ ክዳንካ ጽፉፍ ኣይኮነን፣ ገለ ኣይኮነን። ህይወት፣ እቶም ትረኽቦም ሰባት ብግቡእ ክትረኽቦም ኣይትኽእልን ኢኻ፣ ምስ ሰባት ክትዕልል ኣይትኽእልን ኢኻ። ብኡ መሰረት ከኣ እቲ ማሕበራዊ ጸገማትካ ኣይስተኻኸልን ኣሎ ኢለ እሓስብ ኣነ። ብዙሓት እዮም እቶም ጠንቅታት፣ ማእለያ የብሎም። ኣብቶም ዘይጎዳእቲ ወልፍታት ዝኾኑ እንተነተኩር ጽቡቕ ነይሩ ኢለ እሓስብ። ብዙሓት ጽቡቓት ወልፍታት ስለ ዘለዉ። ዕላማ ናይዚ ኣርእስቲ እውን እሱ እዩ። ንወለፍ እባ ክንብል ከለና ንምንታይ ኢና ነቶም ሃነጽቲ ነገራት ዘይንውለፎም? ንምንታይ ኢና ነብስና ናብ ሃሳዪ ነገር እንመርሓ? ንምንታይ ኢና ግቡእ መስርሕ ናይ ኣእምሮና ብዘይ ፍቓዱ ካልእ ባእታ ኣምጺእና ነበላሽዎ? ስለምንታይ ኢና ኣብ ፌስቡክ ክንድዚ ዝኣክል ሰዓታት ነጥፍእ? ስለምንታይ እዩ እቲ ጥዑም ዝኾነ ማሕበራዊ ዝምድናታትና ዝብተኽ? ምኽንያቱ ሰብ ሰብ ኮይኑ ክቕጽል ክኽእል ኣለዎ። ሰብ ናብ ማሽን ክቕየር ክኽእል የብሉን። ሰብ ግዙእ ናይ ዝኾነ ነገራት ክኸውን የብሉን። ነጻ ሰብ ኮይኑ ክነብር እንተ ደኣ ኮይኑ፣ ብፍላይ እቲ ኣእምሮኣዊ ጥዕናን ማሕበራዊ ዝምድናታትን ዝበሃል ክስበር ክኽእል የብሉን። ነዚ ንኸይስበር ድማ እቲ ንውለፎ ነገራት ምንባብ ክኸውን ይምረጽ። ስለዚ እቲ ጠቓሚ ዝኾነ ንምንታይ ኢና ዘይንውለፎ? ንወለፍ እባ ክንብል ከለና ነቶም ጎዳእቲ ገዲፍናስ ነቶም ሃነጽቲ ንወለፍ። ቴሌቪዥን ምርኣይ ከም ሓደ ዓቢ ወልፊ ኮይኑ ኣብ ስድራ ቤታት ዝምድናታት ዝበተኸ፣ ብዙሓት ሰባት ነቲ ኣብ ቴሌቪዥን ዝርእይዎ ህይወት ናቶም ህይወት ገይሮም ክስእልዎ፣ ካብቲ ወድዓዊ ዝኾነ ህይወቶም ወጺኦም ፍቕሪ ብኡ ዓይኒ፣ ኣተዓባብያ ቆልዓ፣ መልክዕ ናይ ገዛን ህይወትን ብኡ መንጽር ለኪዖም ኣብ ግርጭታት ዝኣትዉ ስድራ ቤታት ኣለዉ። ስፖርት ከም ኣክንዲ መህነጺ መዕበዪ ዝኸውን መጣልዒ ኮይኑ ናብ ዘየድሊ ገንዘብካ ምጥፋእን ናብ ነብሰ ቅትለትን ናብ ግርጭታትን ዕግርግርን ከይዱ ኣሎ። ካልኦት ብካርታ ብካልእ ስፖርት ዝመስሉ መልክዓት ዝካየዱ ጠላዓት እውን ኣለዉ። ቁማር ኩሉ ሻዕ ናይ 50 50% ናይ ምዕዋት ዕድል እዩ ዘለካ። ስለዚ ኣብቲ ሙሉእ ብሙሉእ ክትዕወተሉ ትኽእል ምንባብ፣ ኣብቲ ሙሉእ ብሙሉእ ትዕወተሉ ትኽእል ስፖርት፣ ኣብቲ ሙሉእ ብሙሉእ ከነቓቕሓካን ከዕብየካን ዝኽእል ካልኦት ልምድታት ኣብኡ ኣተኪርና ንምንታይ ዘይንሰርሕ መልእኽትና እዩ ማለት እዩ። ስለዚ እንተ ደኣ ወልፊ፣ እዚ ንብሎ ዘለና ወልፊ ናይ ሓሽሽ፣ ናይ ዕጸ ፋርስ፣ ቴሌቪዥን ምርኣይ፣ ብብዝሒ ሞባይላት ምጥቃም፣ ቁማር ሃሳዪ ኮይኑ፣ ነዚ ገዲፍና ነቶም ሃነጽቲ ዝኾኑ ኣእምሮና ዘዕብዩ፣ ማሕበራዊ ዝምድናታትና ዝሃንጹ፣ እቲ ህይወትና ምቁርን ጥዑምን ክገብሩ ዝኽእሉ ልምድታት ንምንታይ ዘይንወስድ? ኣብዛ ምንቕቓሕ ትብል ሕጂ ንኣብነት ጫት ከም ኣብነት ጠቒስካዮ፣ ካልኦት እውን ኣብ ገለ ከባቢታት ናይ ዓለም ከም ማሪዋና ዝኣመሰሉ ፍቑዳት፣ ብሕጊ እውን ፍቑዳት ዝኾኑ ዓይነታት ኣወለፍቲ ነገራት ኣለዉ። ሰብ መነቓቕሒ ዘድልዮ ስለምንታይ እዩ? ማለት ኣሎ ተፈጥሮኣዊ ዝኾነ ነገር፣ ነብስኻ ከይሃሰኻ ኣካላትካ እናሃነፅካ ክትነቓቓሕ ትኽእል ኢኻ። በዚሑ እንተተባህለ ድማ ካብ ቡንን ካብ ሻህን ምሕላፍ ግቡእ ኣይመስለንን። እቲ ሃሳይነቱ ኣብ መስርሕ ንዕኡ ክትፍውስ ክትብል ካልእ ዘየድሊ ነገራት ክትከስር ስለ ዝኾንካ፣ ስለዚ ንቡር ኣእምራዊ መስርሕና ኣይንኹለፍ። እንወስዶም ዘበለ ነገራት ኩሎም ንጥዕናና ሓገዝቲ ክኾኑ ከም ዘለዎም ነረጋግጽ። እንሪኦን እንሰምዖን ዘበለ ግዙኣት ከይንኸውን። ምናልባሽ ኣብቲ ናይ ማሕበራዊ መራኸቢታት ወልፊ ማሕበራዊ መዋጥር ወይ ሶሻል ዳይሌማ ኢሎም ዝገለጽዎ ሓደ ቪድዮ መጺኡ ኣሎ። ፌስቡክ ከመይ ይሰርሕ፣ ከመይ ጌርካ ኢኻ ንሰባት ዝደልይዎ ነገር እትቕርበሎም ዝገልጽ፣ እቶም ተሳተፍቲ ከይተረፈ ከም ዝተሃስዩ፣ ስድራ ቤታቶም ከም ዝተጎድኡ በቲ መስርሕ ዝገለጹሉ ሓደ ዶኩመንተሪ ፊልም ወፂኡ ኣሎ። ሰብ ነዚ ተመልኪቱ ዝግባእ ትምህርቲ ክወስደሉ ኣገዳሲ እዩ። ስለዚ ንወለፍ ግን እቲ ዝሃንፀና፣ ኣይንወለፍ እቲ ዝዕንወና። ምክንያቱ ፅባሕ ንግሆ ግዙኣት ናይቶም ዝዕንውና ወልፍታት እንተ ደኣ ኮይንና እንምህሮ ትምህርቲ ኣይክህልወናን እዩ፣ እንረክቦ ሕሉፍ ኣይክህልወናን እዩ ማለት እዩ። ስለዚ ካብ ወልፊ፣ ካብ ጎዳእቲ ልምድታት እንወፀሉ መንገዲ ሃሰስ ክንብል፣ ኣብ ዘተ፣ ኣብ ልዝብ፣ ኣብ ምብህሃል፣ ኣብ ማሕበራዊ ዝምድና፣ ኣብ ግቡእ ዝኾነ ናይ ኢንካን ሃባን ሃዋሁ ናይ ህይወት ተመሊስና ህይወትና ምቁርን ጥዑምን ክንገብሮ መልእኽቲ ናይዚ መደብ እዩ። ኣብዚ ትውስኾ ነገራት እንተልቢካ ክትውስኸና። ሕጂ እንታይ ይመስለካ? እቲ ወልፍታትና ኣነ ከሕልፎ ዝደሊ ወልፍታትና ኣብ ሰናይ ነገር ንኽምዕብል፣ ሕጂ ከመይ ጌርካ ኢኻ ትከላኸሉ ንወልፊ ዝብል ተዘተኩር ኣነ ፅቡቅ ነይሩ። ቅድሚ ወልፍታት ምምፆም ኣነ ዝጥቀመሉ ሜላታት ክገልፅ ኣለኹ። ኣነ እንታይ እየ ዝገብር? ግዜ ከይጥፍእ፣ ግዜ ምስ ዘጥፍኡለይ ነገራት ኣቐዲመ እየ ዝከላኸሎ። ንኣብነት ናብ ፍቕሪ ንኸይትኣቱ እንድሕር ተደሊኻ፣ እታ ከተፍቅራ ደሊኻ ዘለኻ ጓል ትኸደሉ ቦታ ወይ ትርከበሉ ቦታ ዘይምርካብ ፅቡቅ እዩ፣ ምክልኻሉ ኣቐዲምካ ማለት እዩ። ሽጋራ እንድሕር ከይትለምድ እንድሕር ተደሊኻ፣ ምስ ሽጋራ ምስ ሰትዩ ሲ ምቁጣብ ወይ ከዓ ናብ ቅድሚኻ ክሰትዩ ዘይምድላይ ገለ። ሽጋራ ብኸመይ ይሰርሕ መስለካ? ናብ ወልፍታት ንኣብነት ናይ ሽጋራ እንድሕር ተምፂና፣ ሕጂ ሽጋራ ክስሕብ ከሎ እቲ ወዲ መጀመርያ ነውሪ ኮይኑ ክስማዓካ ክእል እዩ። ሽዑ ክስሕባ ከሎ፣ ኡፍ ክብላ ከሎ፣ ኣተሓዛ ናይ ኣፃብዕቱ፣ እቲ ቀራቕርኡ፣ ገለምታት ገለ ሙድ ዘለዎ፣ ኣጫማጭማ ዓይኑ ከይተረፈ፣ እቲ ካራክተር ቀስ እንዳበለ እዩ ኣብ ሓንጎልካ ዝሰርሕ። ኣይተረዲኻኒ? ብድሕሪኡ ገለ ስምዒት ሓንጎልካ እንታይ ወልፊ ርዳእካ፣ ዋላ እቲ ናይ ኣተሓሕዛ ወልፊ ትገብር ኣለኻ፣ ናይ ኣጠማምታ ወልፊ ትገብር ኣለኻ፣ ቅድሚ ናብቲ ወልፊ ምእታውካ። ኬፍ በቃ። ዝበዝሓ ኣዋልድ ከምኡ ሽጋራ ዝስሕብ ወዲ ዘፍቅራ ኣጋጣሚ እውን እሱ እዩ። ሽጋራ ዝስሕብ ወዲ እየ ትብላ። እሱ ኳ ምስጠን ዘሎ እቲ ኣቀማምጡ፣ ኣተሓሕዝኡ ገለ፣ በቃ እንታይ ሴክሲ ዲኹም ትብልዎ? ከምዚ ክስታይ ዓይነት ኣለዎ። ሴክሽዋል ዝኾነ ነገራት ኣለዎ። ኣተሓሕዝኡ፣ ኡፍ ኣባህልኡ ገለ ኣብ ሓንጎልካ ሰርሕ። ሽዑ ክትፍትና ትደሊ። ሙድ በቃ ገለ። እዚ እንታይ ሕጂ? ተደጋጋሚ ብምርኣይ እዩ። ተረዲኻኒ? ምስ ሓደ ክፈላሰፍ ዝውዕል ሰብ እንድሕር ተኸይድካ፣ ዋላ ሙሉእ ሙሉእ ፍላስፋ ይትኾን ግን ገለ ናቱ ቃላት ትወርስ ኢኻ። ተረዲኻኒ? ወይ ምስ ሓደ ፖለቲካ ጥራይ ዝዛረብ ሰብ ገለ ነገር ትወስድ። ኣለዉ፣ ይፀልወካ እዩ። ዝኾነ ሰብ መዓልታዊ ህይወትካ ዝረኽበካ ሰብ ይፀልወካ እዩ። ሶ፣ ኣንተ እውን ኣልዒልካ ነርካ፣ ናይ ምርጫ መዘና እዩ። መዘና ክትመርፅ ከለኻ፣ መዘናታትካ ወይ ከዓ ምሳኻ ዝኸዱ ሰባት ብጣዕሚ እዮም ዝውስኑኻ። ብስራሕ ክትረኽቦም ትኽእል። ተኽኢልካ ግን ኣብ ክንዲ ክፀልዉኻ ክትፀልዎም ፅቡቅ እዩ። ኣባይ ተረዲኻኒ? ክፀልዉኻ ጥራይ ክፅበ የብልካ። ዝኾነ ነገር ሕማቕ ክገብር ከሎ፣ ኦ፣ እዛ ጉዳይ እዚኣ እኮ ሕማቕ እዩ። ንኣብነት ኣነ እንድሕር ናብ ኣዝዩ ሕማቕ ዝኾነ ማሕበረሰብ፣ ንኣብነት ባር፣ ናይ ኣጋጣሚ ባር ኮይኑ ስራሕ እንድሕር ተኣትየ፣ ኣብ ክንዲ ንሶም ዝፀልዉኒ፣ እዚ ትገብርዎ ዘለኹም እኮ ሕማቕ እዩ። ፅባሕ ንግሆ ከምተ ትገብሩ ፅቡቅ እዩ እንዳበልኩ፣ ነብሰይ ከም መሃሪ ወይ ከዓ ከም ሓደ መኻሪ ተዝሓስባ፣ ሽዑ ክሳይ ኣይከውን እዩ። ከምዚ ወዲ ሰራዓ ማዕፆ ኣይከውን እዩ ማለት እዩ። ሕጂ ክከላኸልዎ ከለዉ ሲ ቅድሚ እቲ ጌጋ ምምፁ፣ ቅድሚ እቲ ወልፊ ምምፁ፣ ናብቶም ወልፍታት ዘኽይዱ መንገዲ ምዕፃው። መስተ ንኸይትሰቲ ኣብ ባር ዘይምቁፃር፣ ኣብ እንዳ ሻሂ ትቋፀር። እዚ ቢራ ኣይትርእን ኢኻ፣ ሰተይቲ ትርእን ኢኻ ገለ። ሓደ ምሳኻ ኣዝዩ ናይ ማሕበራዊ ነገራት ፍልልይ ዘለካ ሰብ ተኾይኑ፣ ክልተ ዓለም ኢኻ ነው። ንስኻ ንኣብነት ናይ ሓደ ብጣዕሚ ዲስፕሊን ዘለካ ሰብ ተኾንካ፣ እሞ እሱ ከዓ ዋላ ቀትሪ መፂኡ እንድሕር ዝሰቲ ተኾይኑ፣ ክረዳእካ ዘይክእል ጉዳያት እንዳፀብካ ትኸይድ። እታ ጉዳይ ካብ ስራሕካ ሰሪሕካ ትኸይድ፣ ምስኡ ደይ ምውዓል ማለት እዩ። ምኽንያቱ ኣዳፕት ክትኮን ትኽእል ኢኻ፣ ንስኻ ናብኡ ክትውለፍ ትኽእል ኢኻ። ሕጂ ቅድሚ ወልፍታት ምምፅኦም፣ ፀገም ኮይኑ ዘሎ እዚ ማሕበራዊ ሚድያ እምበር እቲ ካልእ ክቋፀፀርዎ ዝኽእሉ መስለኒ ብከምዚ ክስታይ። እቲ ናይ ሞባይል ከዓኒ ሓፈሻዊ ዳታኻ ምጥፋእ። ዳታ ክትውልዕ ከለኻ ሽዑ ሓደ ነገር ንምዝካር፣ ንኣብነት ንዓይ ክዝክሩ ንኽእሉ እዮም። ኩሉ ግዜ ወዲ ሮማ እንታይ እዩ ድብለኒ? ዳታይ ከጥፍእ ኣለኒ። ኩሉ ግዜ እዚኣ ወልፊ እዚኣ ንኸይትመፀኒ ኢሉ ሓደ ነገር ኣብ ሓንጎልካ መከላኸሊ ተቐምጥ ኣለኻ፣ እምኒ ተቐምጥ ኣለኻ ማለት እዩ። ሕጂ ንዓ ኣብታ ሰዓትካ ኣላርም ክትገብር ትኽእል ኢኻ። ኣላርም ጌርካ ሰዓት ክንደይ እየ ክጥቀም ዘለኒ፣ ከመይ ገይረ እየ ክጥቀም ዘለኒ ብምባል ነተን ትከላኸለን ዘለኻ ወልፍታት ብከምኡ ክትቆፃፀሮ ትኽእል ኢኻ ማለት እዩ። ብሳልሳይ ደረጃ ከዓኒ ኣብ ማሕበራዊ ሚድያ ዘይኮነስ ኣብቲ ካልእ ነገራት ማለት እዩ። ሓደ ወልፊ ምስ መፀካ እስኻ ኣብ ዓለም እቲ ዝበለፀ ሰብ ምዃንካ፣ ኣብ ሕማቕ ነገር ክትርከብ ከም ዘይብልካ፣ እዚ ንዓኻ ጎዳኢ ስለ ዝኾነ ፅባሕ ንጎ ሳዕቤን ስለ ዘምፃልካ ሎሚ ክትፅመም ከም ዘለካ ማለት እዩ። ሓንቲ ኩሉ ግዜ ዝገልፃ ነገራት ኣላ። 10 ኪሎ ሜትር እንድሕር ተደኣ ትኸይድ ተኾንካ፣ ሎሚ ትስከማ ማይ ድሕሪ 10 ኪሎ ሜትር ኢኻ ማይ ትፀምእ፣ ግን ሕጂ ክትስከም ኣለካ ንድሓር ንክትሰቲ ማለት እዩ። ሕጂ ንፅባሕ ንዘድልዩኻ ነገራት ሎሚ ምስከም ግድን ከድልየካ እዩ። ግዲ ስለ ዝብለካ እንታይ ኢኻ ክትገብር ዘለካ? ወልፊ ቅድሚ ምእታውካ ነቲ ወልፊ ኣቲካ ደሎ ወይ ከዓ ወልፊ ተኣቲኻ ነቲ ወልፊ ፅባሕ ንጎ ሳዕቤን ስለ ዘምፃልካ ሕጂ ትፅመሞ ማለት እዩ። ሰለስተ መዓልቲ ድዩ ኣርባዕተ ሰልችካ ድዩ ገለ ተማዊትካ ትውድኦ እቲ መዓልታት። ወይ ከዓኒ ንዕኡ ዘናቃቕሑ እዞም ቅዱሳን መፃሕፍቲ ወይ ከዓኒ ኣነቃቃሕቲ ዝበሃሉ ናይ ዝተፃሓፉ ስነ ልቦና ምንባብካ ፅቡቅ እዩ። ብልምዲ ክንገብሮ ዘለና ዝኾነ ናይ ሓበሻ ሰብ ሕክምና ደይ ትኸይድ ተልካዮ ፅሉል ዲኣ እዩ ዝብለካ። እዚ ግን ጌጋ እዩ። ኣእምሮና ከምቲ ኢድና፣ እግርና፣ ከብድና፣ መዓንጣና ዝሓምም ይሓምም እዩ። ሶ ሕክምና ጥቓኻ ደሎ ናይ ስነ ኣእምሮ ምኻድ ማለት ፅሉል ኢኻ ማለት ኣይኮነን። እኳ ደኣ ጥዑይ ኢኻ። ሕክምና ንኣእምሮኻ ከም ዘድልዮ ፈሊጥካ ዘለኻ ንስኻ ኢኻ። ልዕሊ ማንም ኣብ ክፍሊ ኣካላትና ሕክምና ዘድልዮ ኢኻ ኣእምሮ እዩ። እዚ ወልፍታት ወይ ከዓ ነዚ ጭንቀት ገለ ዝተፈላለዩ ከዓ እዚኦም ብሕክምና ከዓ ፍትሑ እዮም። ክሳብ ተኽኢልካ በቲ መንፈሳዊ መንገዲ እውን ትከብር። መፅሓፍ ቅዱስ ምስ ኣንበብካ ንኣብነት ሓይሊ እዩ ድበካ፣ ፓወር እዩ። ተውእዶ ኣሎ ቃላት፣ ተውእዶ ኣሎ ሓሳባት ንዓኻ ተረጋጊእኻ ነቲ ጉዳይ ከም ትቋፃፀሮ ከም ትከታተሎ እዩ ዝገብረካ። ሕጂ እዚ ናይ ሕክምና ከዓኒ ኣዝዩ ሓደ ካብቲ ኣገደስቲ ነገራት እዩ። ከም ሓደ እንድሕር እቲ ናይ መንፈሳዊ ኣነ መጀመርያ መንፈሳዊ መቐደምኩ፣ ብድሕሪኡ ከዓኒ ናብቲ ምኸድኩ። ኣይኮነለይ ማለት ዘይኮነ ግን ከም ተወሳኺ ክጠቕመኒ ይኽእል እዩ። ተሓኪም ሽዑ ዝበል ምኽሪ ኣሎ፣ ከምዚ ትግበር፣ እዚ ትግበር፣ ከምዚ ተገይርካ ከምዚ እዩ፣ እዚ ከዓ ውሰዶ፣ ከምዚ ከዓ ፅቡቅ እዩ ገለ ክብለኒ። ወይ ከዓኒ ብጣዕሚ ኣብ ወልፊ እንድሕር ተለኻ ደስ ንዝብለካ ሰብ ከይድካ ምውዓል ከዘናግዐካ እዩ፣ ከስሕቐካ እዩ። ወይ ከዓ ቲያትራት ምርኣይ፣ ፊልምታት ምርኣይ፣ ሲኔማታት ከይድካ ሳሕቲ ኣብቲ ዘለኻዮ ሃገር ክህሉ ይኽእል እዩ። ደስ ዝብለካ ንዓኻ ቦታታት ብምዝዋር ነቲ ንዑ ከረስዑኻ ዝኽእሉ ወይ ከዓ ምስ ከምኡ ክስታይ ዝገብሩ ክርስቶስ ካብዚ ጉዳይ እዚ ከውፅኣኒ ይኽእል እዩ ዝበልካዮ ሰብ ደው ኢልካ ምርኻብ፣ ምዕላል፣ እዚኦም ነገራት ካብቲ ጉዳይ ከከላኸለካ ይኽእል እዩ ማለት እዩ። እዚ ኣብ ወልፊ ንዘለዉ ሰባት እዩ፣ እዚ ክትብለና ጸናሕካ፣ ኣብ ወልፊ ንዘለዉ ሰባት እዩ። ሕጂ እቶም ኣብ ወልፊ ዘለዉ ሰባት ካብ ወልፎም ክወፅሉ ዘኽእሎም ብዙሕ መንገድታት ኣሎ። ምናልባሽ እቲ ሕክምናዊ መዳዩ ሓደ ነገር እዩ፣ እቲ መንፈሳዊ ጥዕናኻ ምሕላው ካልእ ነገር እዩ። ብዙሕ ከም ተወሳኺ እውን ሳዕቤናት ናይቲ ወልፊ ከመይ ምዃኑ ኣብ ቅድሚኻ ዘለዉ ሰባት ክትርኢ ትኽእል ኢኻ። ንኣብነት ኣብ ናይ ሽጋራ ባኮ ተለጢፉ ዘሎ ክፋላት ናይ ሰብ ከመይ ኢሉ ብሽጋራ ከም ዝበላሾ ርኢኻ ኣብ ውሽጥኻ ከምኡ ይኸውን ከም ዘሎ ብምሕሳብ ነታ ትፈትዋ ህይወትካ ካብዚ ነገራት እዚ ክትክልክላ ኢልካ ምውሳን ሓደ ነገር እዩ። ኣብዚኣ ክንጠቕሳ ዝግባኣና ግን ወልፊ ኣብ ኣእምሮና ይውቀር እዩ። ፓራዳይም ዝበሃል ነገር ኣሎ። እሱ እንታይ እዩ? ንሓደ ልምዲ ዋላ ወልፊ ከም ሓደ ኣብነት ኣምፂእናዮ እምበር ኣብ ካልእ እንገብሮም ንጥፈታት እውን ደንጊኻ ምድቃስ፣ ደንጊኻ ምትሳእ እውን ክኸውን ይኽእል እዩ። ኣብ ኣእምሮና ዝቕረፅ ነገር ኣሎ። ኩሉ ነገር ኣብ ኣእምሮና ዝቕረፅ ዝሃንፀና፣ ዘዕብየና፣ ዝልውጠና፣ ናብ ፅቡቕ መንገዲ ዝመርሓና ክኸውን ከም ዘለዎ ቀፃሊ ነብስና እናፈተሽና ክንከይድ ኣዝዩ ኣገዳሲ እዩ። ምኽንያቱ ከምኡ እንተጌርና ኢና እዚ የድልየኒ እዩ፣ እዚ ድማ የድልየኒ እዩ፣ እዚ ክገድፎ ኣለኒ ንብል ማለት እዩ። ስለዚ ኣብ ህይወት ሰብ ዝተፈላለዩ ዕላማታት ኣለዉ። ነቲ ዕላማታቱ ኣብ ሓደ ደረጃ ከብፅሖም እንድሕር ኮይኑ ካብ ዕላማታቱ ዘጎናድብዎ ዝኾነ ይኹን ነገር ክኣሊ ክኽእል ኣለዎ። ስለዚ ኣብ ኣእምሮና ዝውቀሩ ነገራት ንፅቡቕ ዝመርሑና ምዃኖም፣ ዘየኽስሩና ምዃኖም፣ ኣእምሮና ንቡር መስርሑ ከይገብር ዝኽልክልዎ ከም ዘይኮኑ ከነረጋግፅ ክንክእል ኣለና። ኣእምሮ ግቡእ መስርሑ ሰይሩ ብኻልኦት ኣነቓቓሕቲ ነገራት እንተ ደኣ ዝንቀሳቐስ ወይ ዝነቅሕ ኮይኑ ኣእምሮና ኣበላሽና ኣለና ማለት እዩ። ስለዚ ነቶም ኣብ ወልፊ ዘለዉ ሰባት ብሕክምናዊ መዳይ ናይ ኣዕሩኽ ምኽሪ፣ ናይ ቤተሰብ ሓገዝ፣ ካልእ ሕክምናዊ መስርሓት ብምግባር ክውለፉ ይኽእሉ እዮም። ካብ ወልፊ ክወፁ ይኽእሉ እዮም። እቶም ኣብ ወልፊ ዘይኣተዉ ድማ ንወለፍ ባውን ንብሎም ዘለና ንሳዕቤናትን ጉድኣታትን ናይ ወልፊ ብምፍላጥ ብምግንዛብ ካብ ወልፊ ዝመፅሉ መንገዲ ክንርኢ ፅቡቕ እዩ። ዋላቶም ኣብ ወልፊ ዘለዉ ሰባት እውን ናብ ስፖርት ብምምፃእ፣ ናብ መፅሓፍቲ ምንባብ ብምምፃእ፣ ናይ ካልኦት ሰባት ተመክሮ ብምውሳድ እዚ ኣነ ዝኸዶ ዘለኹ መንገዲ ብከምዚ ነገር ክፍውሶ ይኽእል እየ ዝብል ብዙሕ ትምህርቲ ክረኽቡ ስለ ዝኽእሉ ንሕና እንብሎ እንታይ እዩ? ኩሉ ነገር ብዓቐን ክንወስዶ፣ ኩሉ ነገር ሃናፂ ምዃኑ ከነረጋግፅ፣ ግዳያት ናይ ዝርምሱና፣ ግዳያት ናይ ዝቐትሉና፣ ግዳያት ሕማቕ ኣርኣያ ክንከውን ናይ ዝገብሩና ነገር ክንከውን የብልናን። ኩሉ ሻዕ ናይ ፅቡቕ ኣብነት ኣርኣያ ክንከውን ኣለና ዝብል ተወሳኺ ነጥቢ ከነቐምጥ ፅቡቕ እዩ። ኣብዛ ናይ ወልፊ ድበልካዮ ግን ኣብዛ ናይ ስፖርት ድበልካዮ ግን ገለ ዝተወሰነ ሸነኹ ኣዝዩ ሳዕቤን ኣለዎ። ሕጂ ተኸታታላይ ምዃን ሓደጋ እናምፅእ ከይድ ኣሎ። ንኣብነት ኣነ ተኸታታላይ ክኸውን ከለኹ ስፖርት ክከታተል እኽእል እየ፣ ግን ሓፈሻዊ ኣፍልጦ ደኣ ክወስድ ኣለኒ እምበር ወይ ኣገዳሲ ተኮይኑ ደኣ ክሳተፍ ኣለኒ ናይ መጨረሻዊ ገለ እምበር መዓልታዊ ዘለውን ፀወታታት ሙሉእ 90 ደቂቕ ኮፍ እንዳበልኩ እንድሕር ኣብ መዓልቲ ዘጥፍእ ተኮይነ ኣብ ህይወተይ ክንደይ ደቃይቕ ይኸጥፍእ ወይ ክንደይ ሰዓታት ይኸጥፍእ? ኣብዚ ሕጂ ስፖርት ምርኣዩ ሓደ ነገር ይኸውን፣ እቲ ቴክኒካል ነገራት ምውሳድ ግን እቲ ኣነ ዝያዳ ዘተኩረሉ ነቲ ስፖርት ብግብሪ ምስታፍ፣ ምስታፍ፣ ያ። ምጉያይ፣ ካልእ ናይ ኤሮቢክስ ምንቅስቃስ ምግባር፣ ስፖርት ምክትታሉ፣ ምርኣዩ፣ ከምዚ ናብ ጣላዕ ምውሳዱ ወይ ደጋፍን ኣድናቕን ነቶም ግቡእ ስፖርታዊ መስርሕ እናገበሩ ገንዘቦም ዝኣርዩን ዝዘናግዑን ዘለዉ ሰባት ቀዳሒ ናቶም ኮንካ፣ ኣጣቃዕ ናቶም ኮንካ ምውዓል ዘይኮነ ስፖርት ብኣካል ምስራሕ እዩ። ጉያ ምጉያይ፣ ዝተፈላለዩ ናይ ኣሮቢክስ ምንቅስቃስ ምስራሕ፣ ካልእ ኣካላትካ ዝሃንፁ ናይ ስፖርት ምንቅስቃሳት ምግባር ማለት እዩ። እዚ ካብ ወልፊ ከውፃእካ ይኽእል። ኣብ ወልፊ እንተ ደኣ ኣለኻ ንወልፊ ከይተኣቱ፣ ናብ ወልፊ ገፅካ ከይትድፋእ ከዓ ክድርኸካ ይኽእል እዩ። ስለዚ መነቃቕሒ እዩ እውን ስፖርት። ስፖርት ጌርካ ነብስኻ ተሓፂብካ ዝስማዓካ ስምዒት ዝኾነ ሰብ ከስተማቕሮ ይኽእል እዩ። ፍሉይ ምንቕቓሕ፣ ፍሉይ ናይ ሓጎስ ኩነታት ስለ ዝፈጥረልካ። ስለዚ ስፖርት ክንብል ከለና በዚ መንገዲ እዚ ክንሪኦ ክንክእል ኣለና። እዚ ሕጂ ብዝተፈላለየ ቦታታት ንሪኦ ናይ ስፖርት ደጋፊ ምዃን ግዜኻ፣ ገንዘብካ ኣብ ቦታ ሽጋራን መስተን ዘለዎ ነቲ ሃናፂ ዝኾነ ስፖርት ዝበሃል ምክትታል ማዕረ ክንደይ ሃስያ የውርድ ከም ዘሎ ኣብ መንእስያት ንሪኦ ዘለና እዩ። ስለዚ ስፖርት ክንብል ከለና ባዕልኻ ሙሉእ ተሳታፍነት፣ ሙሉእ ምንቅስቃስ ትገብረሉ፣ ንመስርሕ ዑደት ናይ ደምካን ኣካላዊ ነገራትካን ዝሃንፅ፣ ዝቕይር፣ ንኣእምሮኻ ድማ ዝሕድስ ናይ ስፖርት ምንቅስቃስ ማለትና እዩ። ኣካላትና ኣዝዩ ብጥበብ ዝተመልአ እዩ። ዓይንና ከመይ ገይሩ ይሰርሕ፣ ኣፍንጫና ከመይ ገይሩ ይሰርሕ እንተሪኢኻዮ ክንሪኦ ብዘይንኽእል ጥበብ ዝተሰርሖ ነገር እዩ። ሳምቡና ኻ ከምኡ ማለት እዩ። በቃ ንዓና ክርዳእና ዘይክእል ነገራት ጥበብ ዘለዎ ብጥበብ እግዚኣብሔር ዝተሰርሐ ነገር እዩ። ነዚ ኢና ናባላሽዎ ዘለና። ነቲ ንክንሰርሕ ኢልና ዝተዋሃበና ዓይነት ወይ ከዓ ከምዚ ፍሉይ ጥበብ ዝተሰርሐ ሲ ባዕልና ኢና ከምዚ ጌርና ንሸኽሎ ዘለና ማለት እዩ። ሕጂ ኩሉ ግዜ ክንዝክሮ ክንሓስቦ ከለና ነዚ ነገር ካብቲ ወልፍታት ወይ ካብቲ ነገራት ምውፃእ ንሕና ሲ እዚ ነብስናስ ኣዝዩ ክቡር ምዃኑ ዝኾነ ሰብ መፂኡ ሰብ ክሰርሕ ኣይክእልን። ዝኾነ ፍጡር መፂኡ ከምኡ ክሰርሕ ኣይክእልን። ሓደ እግዚኣብሔር እዩ ዝገብሮ። ነቲ ዝተዋሃበና ፀጋ፣ ነቲ ዝተዋሃበና ፅባቐ ግን ባዕልና ነቃፅሎ ኣለና። ከምዚ ዕንጨት እንዳወሰኽና ድዩ ወይ ዋላ ወረቐት እንዳወሰኽና ሲ ነቃፅሎ ከም ዘለና ጌርካ ኢኻ ትሓስቦ። ሕጂ ሳምቡእ ከዓ ሓደ ካብቲ መስተንፈሲ ወይ ከዓ ካብቲ ንህይወት ዘገድሱ ዓይነት ኣካል ስጋ እዩ። ሕጂ ነዚ ኢና ንሕና ክንጥንቀቆ ዝግባአና። ክቡራት ክንስና ብሽጋራ ክንበላሽዎ የብልና። ብሕሱራት ነገራት ኩሉ ዋላ ኣእምሮና ንባዕሉ ኣብ ዝተፈላለዩ ወልፊ ኣቲና። ንኣብነት ሕጂ እንታይ መፂኡ ኣሎ? መኣዲ እንዳበላዕካ ፌስቡክ ምጥቃም ገለ መፂኡ ኣሎ። ከም ባህልና ሰለስተ ስላሴ ደው ኢሎም ደብልዑኻ ገለ ኢና ንበሃል ሓቂ። ከም መንፈሳዊ ነገራት ከዓኒ መላእክቲ እንዳሓለውካ ገለ ምሻ ኣሎ። ክብሪ ኣለዎ፣ መኣዲ ክብሪ ኣለዎ። ዋላ ኣብ እምነት ምስልምና እውን እቲ ወግዒ ናይ መኣዲ ክቡር እዩ። ሕልውን ክቡርን እዩ። እቲ ስድራ ቤታዊ ፍቅሪ እውን ይፈጥር እዩ። ሪስፔክት። ነዚ ክብሪ እዚ ጥሒስካ ብማሕበራዊ መራኸቢታት በሊልካ ነብስኻን ስድራ ቤታዊ ክብርታትን ከተጥፍእ ጌጋ እዩ። ኦኬ፣ ሕጂ ሰይጣን እንታይ እዩ ዝገብር ዘሎ መስለካ? መጀመርያ ቀንዲ መሳርሒ ናይ ሰይጣን ወልፊ እዩ። ሕጂ ነታ መኣድኻ ንኽዘርጋ ኢሉ እዩ ሰይጣን ብሞባይል ገይሩ ዝመፀካ ዘሎ። ኣይትብላዕ ናባይ ምፃእ ይብለካ ዘሎ። ኣቓልቦኻ ኣተኩራኻ ዘይረኸበ መኣዲ ከዓ ሽዑ ከብድኻ ኣትዩ ጥዕና ኣይፈጥርን። በቲ ናቱ ስነ ኣእምራዊ ሲ ክፈጥረልካ፣ ጥዕና እውን ክፈጥረልካ ኣይክእልን። ሕጂ ክትገብሮ ደለካ፣ ናብቲ ክትገብሮ ደሊኻ ደለኻ ብኣተኩሮ ነገር ምናልባት ስራሕ ክገፍሓካ ይኽእል። ተኽኢልካ ግን ዋላ 5 ደቂቕ ትኹን ሕፅር ዝበለት ኩልሽ ኩልሽ ኣቢልካ በሊዕካ ኣምላኽካ መስኪንካ ድዩ ቤት ትደልዮ መልኣኽካ መስኪንካ ተሲእካ ናብ ስራሕካ ምንፋር እዩ እቲ ዝሓሸ። ሕጂ እዚ ማሕበራዊ ሚድያ ክሳብ ክንድኡ እዩ ተቋፃፂርና ዘሎ። ገሊኦም ርኢኻ ኣለኻ ክሳብ ኣንፈቶም ስሒቶም፣ እዚ ናይ መዘንጋዕ ዝገብርዎ ገለምታት ገለ ሓቂ ክሳብ ክንድኡ እዩ ርሓቂ ከይዱ ዘሎ ማለት እዩ። ልዕሊ ማንም ሕጂ ልዕሊ ኩሎም ወልፍታት ሰዓሪሩ ዘሎ እዚ ሶሻል ሚድያ ዝበሃል ወይ ከዓ ናይ ሞባይል ኣብ ኢድካ ጌርካ ናይ ምኻድ፣ ኣብ ታክሲ ክኸይድ፣ ኣብ መንገዲ ክኸይድ፣ ናብ መኪና ዝኣትው ኣሎ ገለ ብዙሕ ነገር እዩ ዘስዕብ ዘሎ። ሕጂ ነዚታት ብከምዚ ዓይነት ተዝቋፃፀሮ ወይ ከዓ ንነብስና ኣብ ሓደ ናይ ቦታ ክብረት ኢና ነዚ ክቡር ህይወትናስ ከመይ ጌርና ናብ ሓደጋ ነእትዎ ዘለና ብምባል ነዚ ብምሕሳብ ነቲ ጉዳይ ንከላኸሎ ኮይኑ ይስምዓኒ። ኩሉ ግዜ እቲ ሰብ ምናልባሽ ነቲ ቴክኖሎጂያዊ ዝኾነ ምዕባለ ጥቀም ኣለኹ ኢሉ ይሓስብ ስለ ዘሎ እቲ ንምዕባለ ተባሂሉ ዝተሰርሐ ነገር ንዕንወት ከይከውን ጥንቃቐ ምግባር ኣዝዩ ኣገዳሲ እዩ። ምክንያቱ ማሕበራዊ መራኸቢ እንተኢልና ሓበሬታ ንወሃሃበሉ፣ ደሃይ ንፈልጠሉ፣ ብዙሕ እውን ትምህርቲ እንረኽበሉ ነገር ክኸውን ይኽእል እዩ። ካልኦት ናይ ኢንተርነት ነገራት እውን። ስለዚ ክንመሃር፣ ክንልብም፣ ኩሉ ነገር ግን ብመደብ ተዘይኮይኑ፣ ካብ መደብ እንተወፂኡ እቲ መደብ ዕዉት ዘይኮነ ነገር ንክንገብር ዝመርሓና ካልእ መደብ ይኸውን ማለት እዩ። ስለዚ ማሕበራዊ ክብርታት ንበሎ፣ ጥሕሰት ናይ ሕጊ፣ ጥዕናዊ ጉድኣት፣ ምምዝባል ናይ ግቡእ ናይ ኣእምሮ መስርሕ ንዘኸትለልና ወልፊ ኣይንቕረቦ ኣይንወለፎ፣ ግን ዝሃንፁና፣ ፅቡቕ ነገር ዝህቡና፣ ዝዕብዩና፣ ብኣካል ብኣእምሮ ብመንፈስ ንዝዕብዩና ነገራት ግን ሒዝናዮም ንኺድ እዩ መልእኽቲ ናይዚ መደብ። ክቡራትን ክቡራንን ትከታተሉና ከም ዘለኹም ተስፋ ብምግባር ኢና ነዚ መደብ እዚ ነቕርቦ ዘለና። ስለዚ ንወለፍ ዝብል ኣርእስትና ንፅቡቕ ሃናፂ ዝኾነ ልምድታት ኣበራቲዕና ነቶም ጎዳእትን ዘየድልዩን ሕብረተሰባዊ ክብሪ፣ ስድራ ቤታዊ ፍቕሪ፣ ከምኡውን ናይ ውልቀ ሰብ ኣካላዊ፣ ኣእምራውን መንፈሳውን ጥዕና ዘበላሽዉ ነገራት ሓዲግና ናብቶም ኣካልና፣ ኣእምሮናን መንፈስናን ዝሃንፁ ስፖርት፣ ንባብ፣ ከምኡውን ብመደብ ዝኸይድ ትምህርታዊ መስርሓት ተኸታቲልና ግዜና ብግቡእ መቓቒልና ዕዉት ዝኾነ ህይወት ክንመርሕ ፋና ሪምና መልእኽታ ተመሓላልፍ። ክንቅጽል ኢና፣ ጸኒሕና ክንምለሰኩም ኢና። ክቡራት ተኸታተልትና፣ ከምዚ ክትሰምዑ ዘለኹም ንወለፍ እባ ዝመረጽናዮ ኣርእስቲ፣ ንውለፈሉ ኣርእስቲ ወይ ንውለፈሉ ነገራት ኣብ ጠቓሚና ንክኸውን ብምባል ኢና። ንወለፍ ብፍቕሪ ሃገር፣ ንወለፍ ኣብ ሃይማኖትና፣ ንወለፍ ኣብ ማሕበራዊ ንጥፈታትና፣ ንወለፍ ኣብ ሰናይ ነገር፣ ንወለፍ በቃ ጽቡቕ ነገር ንምስራሕ ኩሉ ወልፍታትና ክኸውን ተስፋና እዩ። ኣብዚ ነልዕሎ ዘለና ኣርእስቲ ሓሳብ ይኹን ርእይቶ እንተሃልይኩም ከዓኒ ኣብ ናይ ርእይቶ መውሃቢ ሳጹንና ጽሒፍኩም ክትገድፉልና ትኽእሉ ኢኹም። ዝበዝሕ ሰብ ነቲ ኮመንት ከዓ ስለ ዝሪኦ ካብቲ ሓሳባትኩም እውን ክመሃሩ፣ ክዓብዩ ይኽእሉ እዮም። ነዚ ነቕርቦ ዘለና መደብ ምስ ትፈትውዎ ወይ ከዓኒ ደስ ምስ ዝብለኩም ናብ ካልኦት ከተባዝሑ ከዓኒ በዚ ኣጋጣሚ እዚ ንላቦ። የቐንየለይ። እስኪ መዛዘሚ ግበረና፣ እንታይ ኣለካ? ከም መዛዘሚ እዚአን ምስ ነብሰ ዕላል ዝኾና ነጥብታት ገዲፈ ክፍነዎም ንክቡራትን ክቡራንን ተኸታተልቲ ናይዚ መደብ። ወልፊ መጽሓፍን ስፖርትን ኣለኩም ዶ? ወልፊ ዘተን ልዝብን ከ? እንገብሮም ነገራት ሚዛናውያን ድዮም? ሃነፅትና ዶ ኣዕነውትና ነገራት ንውለፍ ኣለና? ግዳያት ወልፊ ማሕበራዊ መራኸቢታት ከይንኸውን ንጥንቀቕ ዶ ኣለና? ገግናዩ ገዲፍና ሰሰናዩ እባ ንለማመድ። ወትሩ ካብ ምንባብ መጻሕፍቲ፣ ስፖርት ምስራሕ፣ ግቡእ ማሕበራዊ ዝምድናታት ምሕላው፣ ንጡፍ ምውሳእ፣ ካብዚ ኩሉ ነገራት ርሒቕና ስፖርት ንስራሕ፣ መጽሓፍቲ ነንብብ፣ ንጡፍ ማሕበራዊ ምውሳእና ከይብተኽ ተጠንቂቕና ዕዉት ሰላማውን ሕጉስን ህይወት ክንመርሕ ዘዝከኣለና ንግበር። ግዙኣት ናይ ዕፀ ፋርስ፣ ሓሽሽ፣ ወልፊ፣ ከምኡውን ዝተፈላለየ ካብ ቁፅፅርና ወፃኢ ዝኾኑ ማሕበራዊ ህይወትና ዘበላሸዉ ንኣእምራዊ መስርሕ ዝሰብሩልና ነገራት ንጠንቀቕ። ነዚ ዝምልከት ዝተፈላለየ ርእይቶታት ካባኹም ክንጽበ ኢና። ከመይ ጌርኩም ሓገዛት ክትረኽቡ ከም ትኽእሉ እውን ኣብ ዝተፈላለየ ናይ ዩቲዩብ ቻነላት ብምኻድ ክትርእዩ ትኽእሉ ኢኹም። እዚ እውን ከም ኣገዳሲ ኣርእስቲ ርኢና ክንወስዶ ንኽእል ኢና። ጽሓፉልና፣ ርእይቶታትኩም ክንጽበ ኢና። ነዚ ትሕዝቶ ድማ ናብ ይምልከቶም እዩ ትብልዎም ሰባት ወይ የገድሶም እዩ ትብልዎም ሰባት ብምክፋል እጃምኩም ክትጻወቱ፣ ሰባት ካብ ወልፊ ዘድሕንዎም ነገራት ንምግባር ክትሕግዝዎም መልእኽቲ ፋና ሪምና እዩ። ምሳና ስለ ዝጸናሕኩም ኣዚና ነመስግን። ምሳኹም ዝጸናሕና ናኤብ ዘገረንፊት ምስ ሚኪኤል መዓሾ ድሮማ ኢና። ኣብ ዝቕጽል መደብ ብኻልእ ሓድሽ ኣርእስቲ ክሳዕ ንመጻኩም ሰላም ወሰናይ።